እግዚአብሔር ተዛርበና ደይዘሎ as a Christian ነራ ክርስቲያን ተባህልና ንጽዋ ሰባት አሜን ስለዚህ ክርስቲያን ዕላማ ላይ ክርስቲያን አምድሪ እንታይ አምላክሲ ብዙ አቢ ነገር ከፊልና ጥሪት ገርና ናቱ ጥሪት ስለዚህ አምድሪ ናናሳ እንታይ እዚያና ነው ማለት እንዳዝመረና አሜን ስለዚህ ቅድሚናፍቲ አርስቲ መሃለይ በመጀመሪያ ደረጃ ሳመኒ ሃንተና ዝሆነ ሰው ክርስቲያን ምን ክርስቲያን እንታይ ምን ሐሳብ ተበለካ እንታይ መልስና ወአሪው ተበለና ሀደ ምን ሐሳብ ተበለና ስታይላሉ መጀመሪያ ዝክር ፈልጣለና ነህና አምድሪ እንታወት ሙሃና እዚህ መጀመሪያ ዝክር ፈልጣለ شو እንታይ ሙሃና ምስፈለና እትዝመጽእ ድማ ዕላማና ድማ እንታይ ሙሃና ድማ ሽሬና ንፈልጥ አምላክ መስገድ እግዚአብሔር ሲ ጀካ ክርስቲያን ለአምላክ ዘምልህ ፍጡር አለው አምድ ነገር ውስጥ አለው ጀካ ክርስቲያን ለእግዚአብሔር ዘምልህ አለው የለም so only Christian በደም ኢየሱስ ክርስቶስ ዝተአደገ ጥሪት አምላክ ዝሆነ ንሱ በይኑ እዩ ለእግዚአብሔር ዘምልህ አብ ዓለም ሲያዋተ ብዙ አይነት ሃይማኖታት አለ ስፍር ቁጥር የብሉ ነገር ግን በሐቂ አምላካዊ ጅ ከወይና ዶን ሐሰብ ወዛሉ ሃይማኖታት ምንም ቁጥሩ አይነግረን ነገር ግን አምላካዊ ጅ ኢየሱስ ክርስቶስ نعين أخذكم ترح المسجد نقول له عالم كمودا يقول زيادة عالم كمودا يقول يسوع كريستوس نقول له عالم هنقد حتقات كجبر إيمتى نقول له عالم كا يوفي يحلف بنتا ذهب إسرائيلاوي أهلاوي وينما أنا ترح أقول نقول له ነገር ግን አብዝግ ዚዚ ዝስሮ ዘሎ መኒ እንተበላ ዘብሮ ዘሎ መኒ ዘሸፍሽወሉ ዘሎ መኒ ድዝምረሉ ዘሎ መኒ እንደሌላ መልሱታይ ክርስቲያን አምላክ ምስኪን ስለዚህ ከመይ ዘይደርቦስ ይዋቸ ዓለምኮ እዚህ ድህርሞት ትንሣኤ ከምዘሎ ዓለም አይትርዶኔ ሰብሲ አምድር ጥራሕ ተወሲኑ ዝተርፍ ጌራ ተወስዶ ደህና ግን ድህርሞ ትንሣኤ ከምዘሎ ኢተርኒቲ ናይ ዘለዓለም ህይወት ከምዘሎ ነዚህ ተረዲእና ኢና ንለይት ዘለና ሶ ሕጂ በዚ ምክንያት ንሕና በይና ክርስቲያን እዩ ምስ እግዚአብሔር ኮኔክሽን ዘለዎ አሉት ስለዚህ ማን አንተ መለካ ኣብ ቀዳማይ ጴጥሮስ 1:23 ለምባስክ እንታይ ብላሎ በሕያውን ንዘላለም ብዝነብርን ቃል አምላክ ካብ ዘይጠፍእ ዘርኢ እምበር ካብ ጠፋይ ዘርኢ ኣይኮንኩምን ከም ብሓድሽ እተወለድኩ እቲ ንሓቂ እናተኣዘዝክንዎ ግብዝና ንዘይብላ ፍቕሪ ንነፍስኹም ኣጽዩ ብንጹህ ልቢ ናሓትሕድኩም ተፋቐሩ አሜን
زي علم رهيبات تولو نسي علم رهيبات تو أحزاب رهيبة مولو نسي نجرزي يواتي قل حجي كتبنا بغلها قليل مسل قل قليل نجرا كونه You are selected بلا كامل You are a new generation بلا كامل لسها لا يزال على الحيوط على كامل كابتنا أملاح مرد زري هاليلويا كابوز تفتر كائها كاب زيت أفرنا نزل على كاب نبض انتايو قال أملاح تفتر كائها آمين لذا سي آي حب سندو زكور كريستيان كنا كويس تواهي نتوب دم يسوس بكريستوس نزعمو داخل born again يزخونو كريستيان كويس قال زتزعيم ስለዚህ አይሐምሰናንተ ያሐምሰናንተ ለዘላለም ንስኩ ነበር ንተው አምላክ ዘለው ቅዱሳን ምስኦም ከነበር ሲክ እንደናይ ዘይሐምሰና ስለዚህ አለ ሰብዛረ ቆሎ ሳመሪ ሀተልካ አንማ ካት ዘይጠፍ ዘሪ ካብአምላ ስቶረኩ ቶሬ ሃሌሉያ We are fully enough we are not natural man. Natural man. I don't know. نحن fully بمنفس كابزابير زتولدنا طريق أملاكنا نفوت ناشيا آمين دو هاليلويا ስለዚህ ግብዝና ዘይብላ ፍሪ ለነፍሱ አጽሪ ንጹህ ልብና ለናሐለኩም ፍቅር በያት ልከብ እንተመልካስ አብ ክርስቲያን ከላይ ቆሮንቶስ 5:17 ላይ ብላሉ ስለዚህ ሀደኳ በክርስቶስ እንተልዩ ንሱ ሐዲስ ፍጥረት እዩ እቲ ብሉይ ሓሊፉ እነሆ ሁሉ ሐዲስ ሆነ አሜን ካብዚ ሰዓት እንታያሉ ይዋት ሐዲስ ፍጥረት እዩ ናና ግን ከሞለና ዚያራውን ማንታሉና በመንፈስ ድማ ሐዲስ ፍጥረት አሜን አሜን ነው ሐዲስ ፍጥረት ኢና አሜን በመንተረህና በአምላክ ዝተረኸና በአምላክ ዝተወለድና በመንፈስ ዝተወለድና ሐዲስ ሰብ ኢና حدا يقول نفسنا مستناي أحزاب حواتي أين التحاسب إحنا استناي حزبي تسفى زلنا حزبينا علم على أزلنا مسوا تاتقوني تحلفنا نحن قل ها أين حلفنا آمين هاليلويا أين حلفنا سيالا تبسبس نفسنا قل نتعطونا نزل علم أب سماعت كتنبريا آمين لو علم سليم علم وينات يا وادي إزي أملاك يبنا زلو كبري بقللو فدريو يبنا እግዚአብሔር ይመስገን ታስፋይ እግዚአብሔር ክድርቤና ስለዚህ ናቱ ስለዚህ ገበረና ምስታት ድርባ ዓለም ምስታት ሐልፍ ዓለም አይመደብና አምላክ ሲል ለቶም ዘፍቅሮ ታይገበሩ ቀደም መደበው ለቶም ዘመደበው ታይገበሩ
ፀውዖም እቶም ፀውዖም ኣኽበሮም ኣፅደቆም እቶም ዘፅደቆም ከዓ ኣኽበሮም። ኣሜን። ቀደም ንሕና ከይፈለጥና ይኸለና ምንም ብዛዕባ እግዚኣብሔር ሂንት ዘይብልና ኣለና። እግዚኣብሔር ግን ንዓና ፀዊዑ እንታይ ገይርና ኣኽቢርና ፈሊና። ኣምላኽ መስግን። ቀፂልና ንሪኦ ድማ ኣብ ራእይ 5 ካብ 9 ክሳብ 10 ዘሎ ንሪአና። ኣምላኽ መስግን። ንሳቶም ከዓ ተሓሪትካስ ብደምካ ካብ ብዘሎ ዓሌትን ቋንቋታትን ህዝብን ኣሕዛብን ንኣምላኽ ዝኾኑ ሰባት ዓዲካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገበርካዮ ኣብ ምድሪ ድማ ክነግሱ እዮም። ሃሌሉያ። እዝስ ኣይሕጉሰና ይሕጉሰና በር ተሓሪትካስ ብደምካ ካብ ብዘሎ ዓሌታትን ቋንቋታትን እግዚአብሔር ናቱ ዝኾኑ ኣብ ሙሉእ ዓለም ናቱ ዝኾኑ ብደሙ ዓዲሉ ኣዳልዩ ምስኡ ዝነብሩ ዘለዓለም ዘይፅምሉ ዘይረክሱ ዘለዓለም ግን ኣብ ዙፋኑ ምስኡ ዝነብሩ ሰባት እንታይ ገይሩ ብደሙ ዓዲሉ። ንሕና ድማ ብደም ኢየሱስ ክርስቶስ ዝተዓደግና ንመንግስቱን ክህነቱን ክንከውን ዝተመረፅና ህዝቢ። ሃሌሉያ። እዚ ኣይሕጉሰና እልል ኣይብልን ዶዚ። ሃሌሉያ። ኣብዚ ዝዓዱ እንታይ ኣለ? እልል ምክንያቱ ፍሉያት ጀነሬሽን በቃ ብደም ኢየሱስ በቲ ክቡር ደም ዝተዓደግና ንመንግስቱን ካህናቱን ኩላና ኣብዚኣ ዘለና ቦርን ኤግሬን ዝኾነ ክርስቲያን ካህን ይሕዋት። ኣነ ካህን እየ ዝገበሩ ኣነ ካህን እየ። ኣሜን። ካህናት ኢና በቲና ፀኒና ካህናት ኣገልገልቲ ኣምላኽ እዩ። ካህናት ምስ እግዚኣብሔርን ኣብ መንጎ ሰብን ኮይኖም ዘተዓረቑ እዮም። ካህናት ኢና። ካህን ኣብ ብሉይ ኪዳን ናይ እግዚኣብሔር ካህናት በዓልነን እዮም ነይሩ። ለዋውያን ነሽ ካህናት ናይ እግዚኣብሔር ለዋውያን እዮም ነይሩ። ኣብ ምድሪ ምንም ርስቲ ነበሩ፣ ርስቶም ግን እግዚኣብሔር እዩ ነይሩ። ሃሌሉያ። ኣብ ሓድሽ ኪዳን ድማ ክርስቲያናት ካህን እግዚአብሔር እቶም ብደም ኢየሱስ ክርስቶስ ዝተዓደጉ ንሳቶም ካህናት እግዚአብሔር እዮም። ጌታ ይባረክ። ካህናት ኢና፣ ሓደሽቲ ፍጥረት ኢና፣ ካብ ዘይሓልፍ ዘርኢ ዝተረኸብና ኢና። ሃሌሉያ። ኣብ ዘዳግም 7:6 እንታይ ዝብል ኣሎ? ንስኻ ንእግዚአብሔር ኣምላኽ ቅዱስ ህዝቢ ኢኻ እሞ እግዚአብሔር ኣምላኽ ካብ ኩሎም ኣብ ላዕሊ ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቡ ክትኮኖ ሓረይካ። ንመን ኢኹም ዝብሎም ዘሎ? እስራኤላውያን። እንታይ ሎ? ንእግዚአብሔር ዝተፈለኻ ቅዱስ ህዝቢ ኢኻ። ኣብ ዓለም እኮ ክንደይ ሚልዮን ህዝቢ እኮ ነይሩ። ክንደይ ዓሌታት እኮ ነይሩ። ክንደይ ነገዳት እኮ ነይሮም። ክንደይ ህዝቢ እኮ ነይሩ። ግን ኣምላኽ ንመን መሪፁ? እስራኤላውያን ንኣይሁድ መሪፁ። ፈሊዎም በቃ እግዚአብሔር ንዓይ ዝተቀደሰ ህዝቢ እዩ ኢሉ ፈሊዎ። ኣብ ሓድሽ ኪዳን ተመፃና ድማ መን እዩ ናይ እግዚአብሔር ቅዱስ? ምን
من أغادش لنا ها بون أجي زول الكريستيان نكريستوس كقبل من هذه غير تتقبل نؤمن داي لإግዚአብሔር تتقدس لإግዚአብሔር تتفلي هزبي هاليلويا أبسط أوائل كأنان الولدو عربكو ننجلها كتتأفى بقى هيجي ريدي أزلاك وتقبلوا سيطان زي قبلوا لقرية أمن هزبي هزبي أمن الهزبي كوادي نريد لنا يعيتنا يري الله أبسي ولدو زي الإግዚአብሔር نعنا كهل كنكونو كأديسنا كبر كله نعويه أمنه كله نعويه الإግዚአብሔር هاليلويا أوكي تزيد هجي كابلكو زين كابلكو هجي انتهي معنا فريد معنا أبكر الإግዚአብሔር سي انتهت معنا سي تردينا دعايو ويدهي بالك سلسي هجي أملاك نمتاي purpose معنا مريسنا زيادة نقبر سلنا زغونا سي أملاك سي نمدرك فترة هلو استفلالي أمدر الزنبر نقر فتر كله نناتو purpose ويكا علامة ألو أملاك مسكت سويلي تفترن تخلق فتر كله ناتو علامة له آخرانات كفتور كله ناتو علامة له وحيز كفتور كله ناتو علامة له سويلو أمدري أي تفتر نحن لما as a Christian أبزا بقشنة نلمر اللاز علم حتى بزيان نحن أسرح آمين دو انتهي تسرحنا قدامي لإግዚአብሔር أملاك مفقر أب زقاقب شدشتين حمشتين هو يزبل قال أملاك نسأل ما لإግዚአብሔር أملاك بهلو لبغان نفسغان بهلو حيلغان فتوه ويقع أفقره إبه رازي أبولي كنان تجمّر እግዚአብሔር زورو ندك إسرائيل انتهيلو نسأل ما لإግዚአብሔር أملاك بهلو لبغان نفسغان بهلو حيلغان فتوه آمين كيف كالكاي هواتي زغونا نقر تتقبل أيضاً لإግዚአብሔር مفقان بغميها تقلصو نحن نا እግዚአብሔር سباتنا نا እግዚአብሔር بيتسب إنا فاميلينا أملاك بدم يسوس كريستوس زمتانا كاب هذا توان ستنا هذا فاميلينا أملاك إنا مالتو سلسي نتيز تقبلنا نقر إنا ذكرنا ምክንያቱም እግዚአብሔር ካበይ ከምዞች አማን ፈልግና ነፍስ ወከፍና አበይ ከምዝነበርና በገዛ ሐሳብና በገዛ ትምኒትና በገዛ ናህና ስጋው ሐሳባትን እንማላለስ አብቲ ናይ ጸልማት ገዛ ኃይል ምስቁ ተአሲርና ዝነበርና እግዚአብሔር ግን ካቡ አውጪው ካብቲ ጸልማት አውጪው ናብ ብርሃን ዘሰጋገረና سباتنا آمين هاليلويا سلسي እግዚአብሔር ታገርና ብዙም ሰናይ ነገር ገርና በሆሚ ይልና በግብርና ይኮነን በጽድቅና ይኮነን በስራና ይኮነን በሆሙ በጸቡ ታገርና አጽዲቅና አምላክ ተመስገነ ስለዚህ እዚ አምላክ እዚ ከነፍቅሮ ይግባ ማለት كفكر زغلو أملاك إذا كنا بنتكلم يا حواتي إتوم زيفكروا إتوم كم نخرو زي تتعوعوا كم تناي جزاء لسهم تميتن حسابهم زبوعزوا انتاي عينت بانشمنت أب كل يوم كم زلوا النافلتنا ارتعنا نافلتنا
بمئزاز بزي مئزاز سرح أملا انت تتأسيس كان صبوت تركب انت تزي أسيس كان ما تايتهم عاصم السجاس تايلو موتي ምንም ካለ ኮምፕሮማይዝ ዝግበር ነገር የሁሉ ስለዚህ ዓለምን ክርስቶስ አይፈለጠቱ ከምትናታ ሐሳብን ከምትናታ ድሌት ትከይዳላ ጽባህ ፍርድን ምስመፀ ጽባህ መከራ ምስመፀ ግን ዋይ ይዞ አምላክ መስገን እዚህ አእምሮናስ ክሳን አለ ይስታይለች እትጸረ ክርስቶስ ዝባሃል ነገር እና አረበ ይዘይዘራ ዓለም ትሪዋል ማለት ሚድል ኢስት ታይ ነገር ከምዝሆን ዘው ሂዱ አውሮፓ ታይ ነገር ሆናል ዓለም ሲ አውሽ ምድር አትያዘላች ኮንፊውዝ ኮይና ዓለም ታይ ዝግበር ዘው ሰበቃ ሰው ይረግፍ So, as a Christian, we should have to learn us wise people. Alam nabi gazat kaidala. Riyalna, nana mustwali bina, tababi bina lo ziyabi. Midri bakana ta maqarat illa tode. Alam maqarat illa tode atkhaytla. Hawata lomin hana abtna sigar nagar atina. Zaana sigana ta'malna nagar laytin qadr zina net. ምክንያቱም ፊኒሽ ታይም ተወደ ጊዜ ናዘለ ትርዳናለው አብካዳይ ሎሚ ገጽ እግዚአብሔር ለደረሉ ጊዜ ምህረት ለደረሉ ጊዜ እንደ አብስናይ ማቴሪያል የሆነ ነገራት ጥራህ እና ለአላ ንስና ተቀመና አምቾት ከነበር وما يكون اليسوس ميتو أو من وتسألنا مريالنا ويتاي بارك هنا يصير بسوق زي بسعبانا مسعات يمرنا ستايم أغني مسعات لو بسعبانا مسعات لحسب له جزء هواتي تودي تجزي لسنا كم تلبامات دناقد كنا ريدي يقول بزينه نتايقن قهواتي عمله لذي بفضل النبر سوينا لقطة فقر ما نحزة أبيدنا نحزة آمين دو أبحادش كده إذا نقر إزيابين حتى نقر وسيح الله انتهينا أماتيوس إسرائيل كتن سلاسة شوعات يسوس كان እግዚአብሔር አምላክ በሙሉ ልብኻን በሁሉ ነፍስኻን በሁሉ ሐሳብ ካን አፍቅሮ ዚያታ አባይ ቀዳሚት ትእዛዝያ እታ እትመስላ ሀለይት ድማ ንብጻይካ ከም ነፍስኻ አፍቅሮ እያ ትብል ሃሌሉያ እንታይ ወሲኽላ ዚያ تبتنا يوريك نبصايك نفسها أفقره هاليلويا نبصايك نفسها أفقره لومي بتخريستيان عادي نجد ميس كيرا تزلا نغرقكم عمقها زي الكبال فقري زي الله بتخريستيان لوز جرات تزلا عمي نجر إزي عمّو نا زين بتقبلن هذا زين مقارن نبصاي كافكرو أملا سفوري هواتي فوري زيابير تاوست مهرنايو فوري نبصاي كافكرو تفكر ديتا ليكونن سو أمّو ورها هذا زي مردا نجر إنتاج سلل باسل أب church هذا أجا church تاي كوينا لا مالج
ዕላማ ሲታል አምላክ መስገን እግዚአብሔር ካብት ዝጸልኦ ዓቢ ነገር እንታይ አና ነገር እኮ ምክንያቱም ቅንታ ምስ እግዚአብሔር አይከይድን ቅንታ ምስ ናይ አምላክ ባህሪ አይከይድን ጽንዒ ምስ ናይ አምላክ ባህሪ አይከይድን በነድሕናኮ ሓደ ቤተሰብ ይሁን ኢልና አምላክ ተረጋጊጽና ንኸይድ ሰባት ከይምህሉ ሪኢና ከምዘይ ረአና ንኸይድ ሰባት ከይምህሉ ያዋት ዛት ምንም ትርጉም ዘይብሉ ካብ እግዚአብሔር ጋር ምንም ነገር ዘይትረኸበሉ ሓደ ዓብይ ሰይጣን አባብሎ ዘቶ ነገር ባእስን ጽልል ዘለዎ ሰብ ወይ ቅንታ ዘለዎ ሰብ ካብ እግዚአብሔር ገለ ነገር እኳ ዝረክብ ከይመስሉ እዚኣ ስሙ ጽልእ ዘለዎ ሰብ ባእሲ ዘለዎ ሰብ ካብ አምላክ ገለ ነገር እኳ አይረክብም ዘመኑ ብምጉርምራን ተስፋ ብምቁራጽ ብገለ ብሕማም ብገለ ዘመኑ ክውድ እዩ ምክንያቱም ቃል አምላክ አይተአዘዝም አሜን ዶ በዚህ ሰማማዕ ነን ብዙ ሰብ ከቀሊል ነገር ይወስዶ ግን ኣብ ቀድመ አምላክ ቀሊል አይደለም ናይ ሓድሽ ኪዳን መልእኽቲ እንዳሃዳ ሪኢናዮ ጳውሎስ ተዛረቦ ኣብ ተፈላለየ መልእኽቲ ኣብ ነንሕድኩም ተቐባበሉ ኣብ ነንሕድኩም ፍቕሪ ይሃሉ ኣብ ነንሕድኩም ሰላም ይሃሉ ከምኡ እዩ ኩሉ እቲ መልእኽቲ መልእኽቲ አምላክ መስገን ንዚ ግን ክንቅበሎ አይግባእን ዶ ንምንታይ ኢና ነንሕድና ያዋተይ ንቃየል ተቃየልና ዓመታት ይሓልፍ መዓልትታት ይሓልፍ ወርሃት ይቁፀሩ ዓመታት ይቁፀሩ ብጣዕሚ ሸይ ሃሌሉያ ዘሕዝን እዩ ኣሕዋተይ አምላክ ይዛረባሉ ኣነ ኣይኮንኩን መንፈስ እግዚአብሔር ግን ይዛረባሉ ካብዚ ምሕረት ናይ ምሕረት ሰባት ክንከውን ኣለና ሰባት ዝተፈላለየ ነገር ክብድሉና ይኽእሉ እዮም ኣሕዋተይ ንበደል ግን ምሕረትካ ኣብ ኢድና ተደይ ምሕልና ኢሉ ያዕቆብ ከምኡ ኢሉ ያዕቆብ እቲ ምሕረት ዘይገበረስ ኢሉ እንታይ ክውሉ ምሕረት ዘይብሉ ፍርዲ ንፅበዮ ኣብዚ ዝቐትል እንታይ ምሕረት ሕጂ ምናልባት ተናኺፍና እንተሊና ኣሕዋተይ ካብዛ ሰዓት እዚኣ ጀሚሩ ምሕረት ክንገብር ክንክእል ኣለና አምላክ እሱ እዩ ዝፈቱ አምላክ ናይ ምሕረት አምላክ ፕሊስ ኣሕዋተይ ካብዚ ንውፃእ ዝዓብይ መሰናኽል ኣብ ቤቱ አምላክ ክብሪ እግዚአብሔር ከይግለጽ ታምራታዊ ዝኾነ ነገር ኣብ ከይንርኢ ዝዓግተና ዓብይ ዕንቅፋት ናይ ማሕበር አምላክ ናይ ቤተ ክርስቲያን እዚ ስለዚ ካብዚ ክንወፅእ ኣለና ዝናተይ ኣጀንዳ ኣይኮነን ሎሚ እዚ በዚ ሓልፎ እዩ አምላክ መስገን ካልአይቲ ድማ ቀጢበ ኸይዲ ንአምላክ ክንውድስን ክነምልኽን ካልአይቲ ነጥቢ ኣብዛ ምድሪ ዘለና ንአምላክ እንታይ ክንገብር ክንውድሶን ክነምልኾን ከምዛ ሕጂ ብመዝሙርን ብውዳሴን ንጎይታ ክነምልኾ ዝፀናሕና ብንጹህ ልቢ ሃሌሉያ ብንጹህ ልቢ ንእግዚአብሔር ክነምልኾን ክንውድሶን ሓደ ናህና ፐርፐስ ኣብ ምድሪ እዚ ኤፌሶን 5:18-20 እንታይ ብለና ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋና በመንፈሳው ቅኔን በልብሁም ንጎይታ እናተራለሁሉን እናደረስኩሉን ነናህድኩም
እና ተዘራረኩምን መንፈስ ይምላ አሜን ነው እንታይ እናገበርኩም ይሉ በመዝሙርን ምስጋና በመንፈሳው ቅኔ በልብኩም ንጎይታ እና ተጣነሙሉ እና ደረስኩሙሉን ለሐድኩም እና ተዘራረኩምን መንፈስ ይምላ እግዚአብሔር ሓደ ዘቐመጠና ኣብዛምቲ ንዕኡ ከምዛ ዝምራት ፅናሕና ኣምላኸ ንስኻ ዓብይኻ ከማኻ ዝበለ ኣምላኽ ኣብ ሰማይ ይኹን ኣብ ምድሪ ከቶ የለን ኣሕዛብ ኮኹም ኢሎም ኣያመስግንዎን እዮም ኣሕዛብ ምንም ንኣምላኽ ኣይፈልጥዎን እዮም ንሕና ግን እግዚአብሔር ዓድግና ስለ ዝኾነ እናቱ ስለ ዝኾንና ለእግዚአብሔር እናመስገንና ክብርና ዓኻ እናበልና ዓብይኻ ስልጡን ኢኻ ከማኻ ዝበለ ኣምላኽ የለን እናበልና እናመስገንና ኣብዛ ምድሪ እዚኣ ክሳብ ምጽኣት ጎይታ ኣለና ማለት እዩ ክብሪ ንዕኡ ይኹን እግዚአብሔር ዝተመስገነ ይኹን ሃሌሉያ ኣብ ቆሎስይስ 3:16 በመዝሙርን ውዳሴ መንፈሳዊ ቅኔ ንሓድሕድኩም ኣስተምህሩን ማዕዱን ብልብኩም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብሁሉ ጥበብ መሊኡ ይህደርኩም አሜን ጥበብ እዚ መዝሙርን ውዳሴ ብሁሉ እዚ እቲ ፍሉይ ዝገብረና ነገር ካብቲ ናይ ዓለም ካብ ኣሕዛብን ዝፈለየና እቲ ዓብይ ነገር እዚ እዩ ብግዜ ኖህ ዝገርመኩም ነገር ኖህ ኣምላኽ ኢልዎ ነዛ ምድሪ እዚኣ ረኺሳን ከፊኣን እያ እሞ ከጥፋእ ስለዚ ኖህ ኣብቲ ኩሉ ሰብሲ ኖህ በይኑ ተረኺቡ ጻድቅ እግዚአብሔር ዘኽብር እሞ ንዑ ጥራሕ መልስራ ከይጠፍእ መርከብ ስራሕ እዩ እታ መርከብ ከሰረሲ ክንደይ ዓመት ይወድዱ ክንደይ ዓመት ሚትን እስራት ዓመት ኦኬ ሕጂ እንታይ ገብሩ ነይሮም ነቶም ነቲ ኣካባቢ ሽዕቆም ማይ ምንም ኣይፍለጥን ይስዕቅዎ ነይሮም ኩሎም አንዳንታይ ዝገብር ዘሎ እዚ እኮ ዓሻ ኮይኑ ሰው ማይ የለ ገለ የለ እንታይ ይገብራሉ ኢሎም ኩሎም እንታይ ይሆኑ ነይሮም የባጭሉ ነይሮም دحري إنه تعتفرت معي كتير سنين لكن نون بيتسمون اليوم نتوم إنسان ما نلكيو هذا تعتفرت به همين دو نحن مع عبز زمن الزلنا كريستيانات هجي أحزاب كنزنا أنا عايشوا منهم زي نفلت المسكن ستايلو نتوم استفو الشنافي نتوم ندهن معنا كنتايلو حيل الله هاليلويا نحن هابيك ندهننا هابتي زمن ست إفراد لو كنت ببركب غيره نحن ما بدأ يسوع كريستوس هاليلويا مركبنا مني يسوع نعو حزنا بدمو تهوينا لما هابتي زمن ست إفراد قطع أملا نحزاب نزور دم قطع كنا من نتينا مفترة تبتك معناها هاليلويا تعال يزهر وسطك هنزيز كنا من نتينا الله مسكن لو نسد بتزلوا حبتي تمكها أنا تماي عينا لهم عيت بدرني زبلوا زلوا نزار على نزار سمعنا بوت كلامس أبي خذ يوم نسلكم أبعتي بعتي سكرمكم على زي وقول لي نسي أنت هنا على منك وريحان يا زلمة أبتي زي عقل جسي أبتي مكرا جسي أبي كيدوم كم زحبوسي درو تاجر ما بروسيكم بوتا بهي بالو هاليلويا أبعد هاي تعرف هاليلويا لا
አብዛኛው ነገር እንደ ስለዚህ ካብዚ ናይ ርሰት ኣነ በእንትና ክንሪኦ ዘይግባእ
بحتى أساسنا كنحاسبه زي يبع نجر عالم بزوح نجر أدانيا سيطان بزوح نجر أدانيا هاو ينتهي كونا لنا كنوصل أملاك مسجد مغنياتهم أملاكنا قدوس سلسوهنا حنا لما بقدسنا كنربر إنا تتسوينا ويتايم مسجد لو سيطان سي بقليل سحب الناس بقليل مغنياتهم تكنولوجي ما سيزون تكنولوجي بقى بقليل معنى سبات انتهي كيلو بسلكم بيزي كان تقولوا نعمل على فيسبوك على الانترنت على التليفون على استفلالي نقدر نعملهم تاي كم يبرز كيلو بسيطان كم ستعاز كيلو سنعي أملاك نقدر النار الساعة إثناء تكنولوجي راح نقدر النحاسة بقى كيد يقدر على السيطان كم سجل كنا ملت عملنا حواتي وايس كنكون لنا عالم ستات يقبر زلنا كنفلت عننا تكنولوجي أفكار تطبقي make it short كل نجار easy نجار ولا يخيدنا غير بس 90% ناتوها نتايز قبرنا زلوا كاب easy عبين النافلين لو كو سبعين كو في كذا سبعين بتي كذا سبعين بتي أبصر حسب على الكيو أقول أنا ولا بيتنا على كيف كان عشان كيف كهوف كهلا السابت على communication يلهم لون يهود سب كندا يلهم لون إن ملك بهارا كان المغناطو أمره بمتى تتعيش بتنا تكنولوجي تتعيش إذا ما تايم يسويكم سيطان يجي أس نابحكوبة أما ترى شانته كابتن أي presence of God كم تفلت يقبل السوي سنازي نحن نتاعي كونا لنا كنتأكد كنياتو كفو يقول كلام لا سنازي كيف يقولون بتأجد لوني بتنقاقي نمالا نسلو يزيد وده هاي أرتويز بركوب نجد من تغكي ها تكرر هاي مستوم أرجع تعرفنا نجد أين نسل بتنقاقي معناته أملا بتقام جايين ده نجد كان سبحان بو أملا تتيجي كون معناته واس بتقام جايين نجيرو لويته ناي مسمع قداي ناي متقبال قداي كما نانا الله مسك اسمه يبنى عين اللي بدنا الله مسك سنزي إفسون هذا الأربعة كمتي بفغري أبقني القدسان مكب زي ما قلنا تقول كني مسرات عالم بو زحرينا أمين أبقني انتاكم من كم زي اللو الجسال من تغطون كلمة مسرات على حرينا الله مسلم we are chosen generation نعرف برهان لا رابعتي برهان على وين ما تقو مدرن كنكون نتاي كنكون برهان على كنكون وين ما تقو مدرن كنكون ويتاي بارك بس إزامي أبزام درجة مغنياتو أبزي إزام درجة أبنتاي تتعيزانا بتوقي تتعيزانا جزاز عالم زي أمني ديابلوس سنز عالم زي أبيت خيرالا أبتسلمات خيرالا نحن لما أبتسلمات آتنا انتهم قوم لا تسوينا برهان هاليلويا نتوم أحزاب أبسلمات زلون نحنا اليوم نعمل أملاك كماتو نحنا تقوم برهان النخل تقوم مقالتهم تتوجه انتايبو يرقص يدربه
ንዓለም ኣርኣያ ንኹን ንዓለም ምሳሌ ንኹን ንዓለም ብኩሉ ነገርና በካይዳና ብናብራና ብስራሕና ኣብ ኩሉ ንዓለም ብርሃን ንኹንና ኣሜን ዶ ምክንያቱ ኢልና ሶሪ ሰዓት እዚኣ ሓንቲ ተስረልቤ ፊልጵ 2:14-16 ኣብ ማእኸል እዚ ጤናንን ጥዋይን ወለዶ እዚ መንቅብ ዘይብሎምን ብሩሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም ብርሃናት ኣብ ዓለም እትበርሁ ኩሉ ይብለና ኣሜን ኣብ ዓለም ብርሃን ናይ ዓለም ቤታ ይባላል እግዚአብሔር እዚ ይብናሉ እዚ ነገር እዚ ድማ ብሂወትና ተግባራዊ ብምግባር ኣብ ተግባር ንሪኦ ይግባይ ቤታ ይባላል ኣምሻይትና የመጨረሻን ወንጌል ክንነግር ካልሃ እንታይ ዕላማና ወንጌል ክንነግር ወንጌል ለይኹን ዝዓለም ጠፊኡ ዘሎ ወንጌል ስለ ዘይፈልጥ ብዙሕ ህዝቢ ፕሬዚደንት ኣምላኽ እኳ መን ምዃኑ ዘይፈልጦ ወንጌል ስለ ዘይፈልጥ ስለዚ ንሕና ዓብዪ ሚሽን ኣብ ምድሪ ወንጌል ምንጋር እቲ ወንጌል ዘይበፅሖ ወንጌል ክንነግር ምግባር እዩ ዝሓለፈ ዝኾነ ስእሊ ጎይታ ይባርኩ ኣብ ቸርችና ኣብ መንገዲ ታቤላ ሒዞም ኢየሱስ ጎይታ ገሊሉ ምስክሩ የሎ እዚ እዩት ዓብዪ ስራሕ that is our mission ክንነግር ኢየሱስ ክርስቶስ ምስቶም 12 ሐዋርያት ንምንታይ መሪፅዎም ሓደ ምስ ክኾኑ ካልኣይካ ክነግሩ ወንጌል ክነግሩ ሳሎም ኢኻ ወንጌል ኣብ ዓለም በፂሑ ዘሎ ጎይታ ይባርክ ንሕና ድማ ነቲ ዝተረፈ ክንምልእ ኢና ተፀዊዕና ወንጌል ክንነግር ርእስና ነዳል ኣምላኽ መስጊድ እቲ ካልእ መጨረሻ ጎይታ ይባርክ ሓሳብ ኣጋንንትን መናፍስትን ንምፍራስ ወይ ድማ ከንቱ ንምግባር ዓባይ ስራሕ ድማ እዚኣ መደምደምታ ማለት እዩ እግዚኣብሔር እዛ ዓለም እዚኣ ከምዚ ዝሪአኩም ከምዚ ዝበልኩኹም በቲ እኩይ ተታሒዛለ እዛ እዛ ዓለም እዚኣ መን እዩ ሰይጣን እዩ ዲያብሎስ እዩ ስለዚ ንሕና ድማ ነቲ ብዲያብሎስ ዝተኣስረ ዝተተብተበ ህዝቢ ገሊኡ ብጥንቆላ ገሊኡ ብድግምት ገሊኡ ብሟርት ገሊኡ እንታይ ክብለኩም ቁፅሪ የብሉን ንብዙሓት ኣብ ማእሰርቲ የእትዮም ዘሳቀዩ ዘለዉ ዲያብሎስ ነዚኦም ክንፈትሕ ሃሌሉያ ክንፈትሕ ኢና ንፀውዕ ምኽሪ ዲያብሎስ ከምፁ ክንገብር ኣብዛ ምድሪ እዚኣ እግዚኣብሔር ነዚ እዩ መሪፅና ብዓብዩ ኢየሱስ ክርስቶስ ተገፀን እንታይ ኢልና ግብሪ ዲያብሎስ ከፍርስ ግብሪ ዲያብሎስ ፈሪሱ እዩ ዝኾነ ግን ብዝተፈላለየ ነገር ኣብ ኣእምሮ ናይ ሰባት እናሓደረ ንብዙሓት ብኣጋንንታውን መናፍስታውን ኣሲሩ ሒዙ ዘሎ ሰይጣን ነዚኦም ሓራኽ ነውፅእ ብስም ኢየሱስ ክርስቶስ እናገሰፅና ነዞም ማእሰርቲ እዚኦም ክንፈትሕ ኣምላኽ ፀዊዕና እግዚአብሔር ተመስገነ ይሁን።